جزينا مار نقحتنا يبر حمقنا خيسعر إنمي نبلا بلوت مستي فقر نجاتح نغيب مع داي نقادف لبون ستر سكون يلن كركو حك خونيو نبر يا نبر روحنا معدون فلنا مامي كركو منفس سكون تاسقومي بسبب غريخو وين تعاشو تاريخ تمالين فتاتشو أنفتنا مأزن بحلوف كي تتباتبنا حسابنا ترنع نبهال كحشنا مسائنا متحقيقاس سرت بالي مللينا حيلي صار فقري عاد ما سحبت حلف الكرفنيو يريتراو مالت بغفل نمني بلبي لساني خبط حينا تفرو تغني. Have you often been asked this question? Whatever your answer may be, I'm not appraisal of the performance of my cabinet and its achievements and challenges. oil market and challenge the US dollar's dominance. This next report explores the details. Unite more of the world against Russia. States across the global south apparently have other plans. For example, there's a big one, Iran. ቁጥር ወታደራት ሶማሊላንድ ልምምድ ናብ ኢትዮጵያ ከም ዝኣተው ተገሊጾም ስትራቴጂካዊ ገምጋም ስምምዕ ሰላም ሕብረት አፍሪካ ዝተፈላለዩ ቁልፍ ጉዳያት ዝተዘተሉን ብአብ ኮነይሎም መብዛሕቶም ድማ ከይተረዶም ኣብ ናይ ኢትዮጵያ ብሔራዊ ረብሓ ናይ ቅዋም መርገጽ ዘለዎም ጥራሕ ዘይኮነስ كتو الرابع كنا نايلس وقف زيغا حيل فلتت كا دمر فلتت كلهم زيغاتات تعطى الرأي وتجنا الرأي وتجنا الرأي وتجنا من عايز من لي رسم فرصة اشتوى حيلي حيلي يحطوا بخام الناس لك عرف هيبنا نخبي تقللو الرأي وتجنا الرأي وتجنا سلام تخطاتلتنا هذا الشانل كما يتخونون صبوك تكونون اي واتر تمنيتيو لومون كم واترو هاب كله معزناتنا عالم زمت زيناتات حيزنا غريبنا لنا كله بغاتام تزاورن بسزبنا مس هاجرنا نركب زلو ويو سوا مبل 3 عامتها تصبه سيلبريشنات تقبروا لزلا بزعبو اقداس كفال زبلكو اذا قربي بعالم درجه جميرنا نابزوبانا እና መጻና እንከዲና ብዙሕ ምዕባለታት ይዘሎ ቁልጡፍ ዝኾነ ፖለቲካውን ወታደራውን ምዕባለታት ናይ ዓለምና ናይ ዞባና ክንሪና ሞዳታ ድማ ናይ ሃገርና ክንሪና ጎኑ ድማ ስፖርት ቢንያምን ንዑዝ ደስስ ካልኦት አርስታትን ክትንከፍ ክፍትኔ ላይ ግበሩ ሰፖርት ግበሩ ምሳይ ጽንሑና በልኩ መጀመሪያ በዚ ናይ ምዕራባዊ ዓለም ክንጅምር ምክንያቱ ንዓናውን በቀጥታ ዝጸልወና ስለ ዝኾነ Do you believe in God? Have you often been asked this question? Whatever your answer may be, I know what you're possibly wondering. Why is this? So, ናብ ኣምላኽ ተኣምን ዶ ዝብል ሕቶ ግርም እምበር ኣብ ኤርትራ ዝሕቶ እዚኣ ኣገዳሲት ሕቶ ኣይኮነትን ድበዝሒ ህዝቢ ኤርትራ ምናልባት ሓደ ክልተ ኣይህሉን ኣይብልኒ ግን ናብ ኣምላኽ ዝኣምን ህዝቢ እዩ ሕቶ እስላማይ ዲ ክርስቲያን ዳይምበር ኣብ ኣምላኽ ዝኣምን ጥራይ ዘይኮነስ ተሪር ዝኾነ እምነትን ባህልን እምነት ጥራይ ዘይኮነሲ ወላ እቲ ባህላዊ ኣካይዳናቱ እውን ኣብ ምስቲ እምነቱ ዝተተሓሓዘ ይውን ክንብሎ ንኽእል ኢና በቲ ኮይኑ በቲ እንታይ ክብሉ ስለ ዝደለዩ መብዛሕትኡ እዚ ሕቶ ዝመፅእ ዘሎ ኣብ ኤውሮፓ ብፍላይ ኣብ ዓዲ እንግሊዝ ሕጂ ተመሪፁ ዘሎ መንግስቲ ራእይዎ ክስምዱ ኢኹም እዚኣቶም እዮም ድማ እንታይ ዓይነት ሓንሳብ ብግብረ ሰዶም ክፀልውካ ዝፍትኑ ሓንሳብ ብሃይማኖት ሓንሳብ ብፖለቲካ ድሓን ራእይዎም this is going to be very very ብዙሕ ሰብ ዘየስተውዕለሉ ምናልባት ገለገለ ሪኢኹም ትህሉ ኢኹም ግን ኣሰብዒልና ሊ ንፈልጥን ኢና ሕጂ ግን ፅቡቅ ጌርና ክነስተውዕለሉ ኢና ዓለምና እናተቐየረ ስለ ትመፅእ ዘላ Coming up. That is quite a question to end the week with. Maybe that's what you're thinking. Well, the story is about what's happening in the UK. Now, while we all know that the election result was a solid embarrassment for Rishi Sunak, who had to leave 10 Downing Street, and the Tories suffered a humiliating defeat, and Keir Starmer is the new Prime Minister. Here's what else happened. So,
ኣብ ዓዲ እንግሊዝ ምርጫ ናይ ባይቶ ይገብሩ ከም ዝነበሩን እቲ ኣብ ስልጣን ዝነበረ ሪሺ ሱናክን ናቱ ኮንሰርቫቲቭ ፓርቲን ብርቱዕ ዝኾነ ስዕረት ኣጋጢሞም ከም ዝተኣለዩን ቦቶም ድማ በቶም ሌይበር ዝበሃሉ ተተኪዩ ከም ዘሎን ፕራይም ሚኒስተር ናቶም ድማ እዚ ኪር ስታመር ዝበሃል ድማ ሕጂ ንሪሺ ሱናክ ተኪዩ ፕራይም ሚኒስተር ክኸውን ዝበሃል ዘሎ ነዚ ብጣዕሚ እዮም ዘጣቅዕሉ ዘለዎ ካብቲ ሓደ ግን እንታይ ዝፈልዮ ኣለዎ እስከ ክንሪኦ ናዚ ሰብ እዚ እንታይ ዓይነት ሰብ እዩ እቶም ተመሪፆም ዘለዉ ዝበሃሉ ዘለዉ ከእንታይ ዓይነት ሰባት እዮም እንታይ ዓይነት ኣጀንዳ ኣለዎም ድሓን ሕጂ ስምዑ ናይ ባሕቂ ክገርመኩም እዩ As per Humanist UK, the UK has elected the most openly non-religious House of Commons in history. Now, before I get to those details, let me tell you this. Keir Starmer is an atheist. And as you may be aware, an atheist is someone who does not believe in the existence of a God. So, እንግሊዛውያን እንታይ ኢሎም እዮም ትዛረቡ እስኪ ዓድና ብኣስላም ተዓብሊሉ ብስደተኛታት ተዓብሊሉ ምስ ሃይማኖትናን ምስ ባህልናን ዘይከዱ ህዝቢ መሪፆምና ገለ ናበሉ ዶ እቶም ኮንሰርቫቲቭ ዝበሃሉ እቶም ትራዲሽናል ወይ ካብ ባህላውያን ዝበሃሉ ኣኽረርቲ ከምኡ ኢሎም እዮም ዘጉርዑ እቲ ሚድያ ክትሪኦም ከለኻ እቲ ፕራይም ሚኒስተር ገይሮም መሪፆሞ ዘለኹ እንታይ እስኪ ሃይማኖት ዘይብሉ ብወቅዒ ኣብ ዝኾነ ይኹን ዘይኣምን ሰብ ማለት እዩ ኦኬ ድሌትዩ ህይወትዩ ክትብሉ ትኽእሉ እዮም ሰበይቱ ኣይሁዳዊት እያ ስለዚ እንታይ ዝብል ኣነ ሃይማኖት የብለይን ግን ኣብቲ ናይ ኣይሁድ ቤተክርስትያን ግን ይኸይድ እየ ስለዚ ብፖለቲካ ብመን ዝተገፀ ምዃኑ በቲ ናይ ኤፓክ ዝበሃል ናይ ኣሜሪካ ናይ እስራኤላውያን ሎቢ ግሩፕ ብኦም ዝዝወር ሰብ ምዃኑ ንፁር ዝኾነ ፖለቲካውን ናይ ፖለቲካ መርገፂ ናቱ ፕሮ እስራኤል እዩ ሙሉእ ብምሉእ ስለዚ ብዙሕ ዲስካሽን ዘድልዮ ይኮን እዚ እውን ፀገም የብልናን ድሌቱ ዓይነት ፖለቲካዊ መርገፂ ክህልዎ ይኽእል ሓደ ፕራይም ሚኒስተር ኣብ ኣምላኽ ስለዘይኣመነ እንታይ ፀገም ኣሎ ብሓፈሻ እቲ ዓዲ እንግሊዝ ዝበሃል ናይ ክርስትና ባህሊ ናቱ ዘጥፍአ እዩ ተርዲኹም ሎ ዓዲ ክርስትያን ኢልካ ክትዛረበሉ ይትኽእልኒ ኢኻ ክርስትያን ኣብቲ ዓዲ ማይኖሪቲ ክኾኑ እዮም ድሕሪ ቁርብ ትላይ እቶም እንኮ ነቲ ዓዲ እንግሊዝ ዝበሃል ቻለንጅ ዝገብርዎ ዘሎ መን እዮም እምነቶም ሓንቲ ንእሽተይ ስጉምቲ እውን እንተኾነ ክንዲ ንእሽተይ ስጉምቲ እውን ካብቲ ሃይማኖቶም ፈልከት ክብሉ ዘይደልዩ ኣመንቲ ምስልምና እዮም ሃይማኖቶም ክገድፉ ይደልዩን እዮም በንጻሩ ሃይማኖቶም ኣትሪሮም ሒዞም ነቶም ሃይማኖቶም ዝገድፉ ዘለዉ ወይ ከዓ ልዕሉ ሃይማኖት ዘለዎም እንግሊዛውያን ናብ እስልምና ይትዎም ኣለዉ ገለገለ ክርስቲያን ከምዚ ሕማቕ ዝስማዓኩም ከም ኣሎ ስለምንታይ ናይ ሃይማኖት ከለይ ትጉስኩሰሉ ሓደ ኣማኒ ምስልምና ነቲ ሃይማኖቱ ዝበሎ ሕጊ ተኸቲሉ ክሳብ ዝተኸተሎን ዝደፍኣሉን እንታይ ተገድሽካ ከምስ ትባስ ድሓር እስላም ኣብ ገዝኦም ቆልዑ ይወልድዮም ገለገለ ናይ ክርስትና ንሪኦም ኣለና ብፍላይ እዞም ፀዓዱ ማለት እዩ ንባዕሎም ክገብርዎ ነቲ ኩነታት ክቕይሩ ዘይደልዩ ስለምንታይ እስላም ይበዝሑ ኣለዉ ኢሎም ግን ከጉርዑ እዮም ዝውዕሉ ምክንያቱ ሃይማኖቶምን ባህሎምን ሓልዮም ስለ ዝኸዱ ዘለዎ እስላም ንእስላም ዝፀልዎ ካልእ ስለ ዝገብሮም ኣይኮነን ከም ድሌቶም ነቲ ናይ ግብረ ሰዶምን ግብረ ሰይጣንን ኣካይዳናቶም ኣብ ሃይማኖቶም እስልምና ክእትዎ ዕድል ስለዘይከፈትሎም እዮም ዕድል ስለዘይከፈትሎም ዘይኮነስ ባይ ዘ ወይ ምናልባት ዞም ገለገለ ክርስቲያን ንኤርትራውያን ከይትምልከት ትኽእል እያ እዛ ጉዳይ እዚኣ ንክርስትና ወይ ንናይ የሱስ ክርስቶስ ፀርፊ ዝግበር ፊልም ክመፅእ ከሎ እስኪ ቀዳማይ መን ዝከላኸል ኣብዚ እዋን እዚ ክርስቲያን ኣይኮኑን ክትፈልጡ ዘለኩም ቫቲካን ኣይከላኸልን እዩ ክከላኸል ርአ ኣለኹን ኣነ ሶሪ ኣብ ሆሊውድ ክንደይ ናይ ክርስቶስ ግብረ ሰዶም ገይሮም ከብፅዎ ከሎ ቫቲካን ተሪር መግለፂ ከውፅእ ወይ ብተሪር ክቃወማ ይረኣኹን ዝረኣኹም ተለኹም ንገሩን ኣብ ኮሜንት ሰክሽን እቶም ቀንዲ ዝከላኸሉ ኣስላም እዮም ምክንያቱ የሱስ ክርስቶስ ኣምላኽ ኣይኮነን እስላም ግን ሓደ ነቢ እዩ ዒሳ ነቢ ስለ ዝኾነ ንነቢ ንምዝንጣል ናቶም ሓደ ነቢ ናቶም ክዝንጣል ከሎ ብናቶም እምነት ድማ ጌጋ ስለ ዝኾነ ነቶም ናይ ሆሊውድን ገለን ዝቃወምዎም እውን ኣስላም እዮም እምበር ክርስቲያን ዳርጋ የለን ክትብል ትኽእል ኢኻ ኣብዚ ምዕራባዊ ምናልባት ክቃወም ዝኽእል እቲ እዚ ሕጂ ናይ ሃይማኖት ባእሲ ክፈጥር ኢለ ኣይኮንኩን እቶም ኦርቶዶክስ ዝበሃሉ ሃገራት ከም ራሽያ ድዮም ሰርቢያ ድዮም እዚኦም ስቲል ትራዲሽናል ቫልዩስ ስለ ዘለዎም ነቲ ናይ ሆሊውድ ነገር ይቃወምዎ እዮም ግን ዓቕሚ የብሎምን ሕጂ ራሽያ ዓቕሚ ኣለዋ ተቐደም ግን ከምኡ ይነበሩን ብሕፅር ዝበለ እቲ ሃይማኖት ዘይምህላው ነቲ ክርስትና ንምጥፋእ ሃይማኖትን ባህልን ከጥፉ እዮም ዝደልዩ ሰም ናቶም ባህልን ናቶም ታሽምን ድማ እቶም ግሎባሊስትስ ሰብ መንነቱን ባህሉን ተጥፍዩ ብቐሊሉ ክትፀልዎ ትኽእል ኢኻ ኣብቲ ናታ ኣጀንዳ ድማ ክትእትዎ ትኽእል ኢኻ ዝብል ሳይኮሎጂካል ማኒፑሌሽን ስለ ዝጥቀሙ ዘለዉ ሃይማኖት እንኮ ኣብቲ መንገዲ ጠጠው ኢሎም ዘሎ ድማ እስላም እዩ ብዘይ ቃል ዓለም ክርስቲያን ኣለዉ እዮም ስቲል ሓያላት ክርስቲያን ብፍላይ ሕብረተሰብና ኣብ ክርስትና እውን ሓያል እዩ ዘሎ ግን ነዚ ናትና እውን ብዝተፈላለየ መንገዲ እዮም ዝፍትንዎ ብፍላይ ኣነ ካቶሊክ እቲ ናይ ካቶሊክ እምነት ሓያል እዩ ነይሩ ቀደም ሎሚ ግን እናትከምዎ ግብረ ሰዶም ንክፍቀድ ኣብ ዝደናደነሉ ግዜ ኢና በፂሕና ዘለና እዚ ኸ ከምዚ ፀረ ሃይማኖት ገለ ይኮነ ነቲ ሓቂ ምዝራብካ ፅቡቅ እዩ or any gods. Going back to what Humanist UK has said, according to it, roughly 40% of MPs during their swearing-in ceremony chose to take the secular affirmation.
instead of a religious oath to God. ከም ዝትሪእዎም ዘለኹም ካብቶም ሕጂ ተመሪፆም ዘለዉ ኣባላት ናይ ባይቶ 40% ሲ እንታይ መሪፆም እስከ እቲ ቅዱስ መጽሓፍ ናይ ክርስትና እዚ ናይ ክርስቲያን ቅዱስ መጽሓፍ ዘይኮነ እቲ ናይዞም ዓለማውያን መጽሓፍ ኣለዎም ሳከት ንምንታይ እዮም ካብ መጽሓፍ ዝሕዙ እኳ ይርዳእነኒ ግን ከምስሉ ስለ ዝደልዩ ሓደ መጽሓፍ ናብኡ እዮም ዝምሄሎም 40% ናይቶም ኣባላት ናይ ባይቶ ቅድሚኦም ዝነበሩ ከ እንታይ ኢሎሞም ክንደይ ፐርሰንት ናቶም ካብ ግብረ ሰዶም እዮም ኢሎም ኣብ ናይ ዓዲ እንግሊዝ ተመርቲ ባይቶ ዝነበሩ ግብረ ሰዶም ወይ ምስ ተሓሲቦ ዘለዎም እዮም ስለዚ እዚኦም እዮም ድማ ነታ ኣጀንዳ ናይ ሕማቁ ናብዚ ምዕራባዊ ናብዞም ናብ ዝጸሊምን ናብ ኣፍሪቃን ክደፉ ለይቲ መዓልቲ ንርዲግ ዝብሉ ዘለዉ ኣነ ግርም ዝብለኒ ኣምላኽ ኣይፈቱኒ ኣብ ኣምላኽ ኣያምንን ተበልካ መሰልካ እዩ ንዓይ ግን ኣይትገድደኒ ንዓይ ንደቀይ ናብቲ ናትካ ትኸዶ ዘለኻ መንገዲ ክኣቱ ኣይትገድደኒ እምበር ንስኻ ንሂወትካ ንስድራኻ ድሌትካ ክትገብር ናፃ ኢኻ ብኣይ ፀገም የብልካን ኣምላኽ ናፅነት ይብና እዩ ተደሊኻ ናብ ሸይጣን ተኣምን ተደሊኻ ናብ ኣምላኽ ናፅነት ይብካ ኣምላኽ ነታ ናፅነትካ ይጠቅምካ ግን ነታ ናተይ እምነትን ምርጫን ትጸቕጠለይ ኣየፍቅድኒ ምባል ዘድሊ And this, by the way, is up from 24% after the 2019 election. And this included the Prime Minister, Keir Starmer, and 50% of the cabinet. ኣይገርመኩምን ሓደ መራሒ ኣብ ዝሓለፈ እዋን ናይ ኤርትራ ፕሬዚደንት ኣብ ፋሲካ ይመስለኒ ቤተ ክርስቲያን ከይዱ መስቀል ክሳለም ስለ ዝወፀ ገለ ካብ ዝደንበ ተቃውሞ በቃ ክፅለል ይደሊ ነይሩ መራሒ ሃይማኖት ናይ ኤሮጳ ኣብ ሓደ እንዳ ሸይጣን ተተራዩ ግን ብዛዕባኡ ዝዛረብ የለን እቲ ዘጉርዕ ዘሎካ ኣብ ዓዲ እንግሊዝ ወይ ኣሜሪካ ይዝቕመጥ ተርጀምሎም እቲ ኣብኡ ዝቕመጠሉ ዘሎ ዓዲ ዝግበር ዘሎ ኣካይዳ ከም ኖርማሊ ዝወስዶ ኣብ ኤርትራ ክኾን ከሎ ናብ ቤተ ክርስቲያን ከይዱ ብዘይገድስ ንኢሳያስ ይኹን ንፕሬዚደንት ኢሳያስ ይኹን ንካልእ ሓላፊ ይኹን ንዓይ ኣምላኽ እዩ ዝፈርደና ሰብ ዝፈርድ የለን ኣነ እውን ይፈርድ የለኹ ናብዚ ናተይ ፖለቲካል ኦፒኒየን ግን ናተይ ርእቶ እየ ዝብል ዘለኹ ንስኻትኩም ድሌትኩም ግበሩ ናብ ሂወተይን ናብ ስድራይን ግን ኣይትገድዱኒ ኣብ ሃገርና እውን ኣይትገድዱና ኢና ንብል ዘለና So like we said, the UK has elected the most openly non-religious House of Commons in history. Basically, they chose the non-religious option to profess allegiance to the king. And this included Keir Starmer choosing a secular affirmation rather than a religious oath. And this stands out. It is being said that Britain has elected the most irreligious parliament in history. Speaking specifically of Keir Starmer, Britain's new prime minister, the is as we said ከመለሲና known. He earlier pledged his loyalty, in fact, to the king. ሰበቲ ኮይኑ በቲ ናይ ኣምላኽ እምነት ዘይብሉ ባይቶ ወይ ኣብ ኣምላኽ ዘይኣምን ባይቶ ማጆሪቲ ዘሎ ስለዚ ኣብ ባይቶ ዘሎ ናብ እምነት ናብ ኣምላኽ ዘይኣምን እንተኮይኑ እንታይ ዓይነት ሕግታት ይኽጉስጉስ ነቲ ክርስትና ንምስቃጥ ንምስልምና ንኩሉ ሃይማኖታት ንምስቃጥ እምነት ከምዘይህሉ ዝገብር ድማ ግብረ ሰዶም ካልእ ነገራት ድማ እቶም ኣጀንዳታት እዚኣቶም ፑሽ ክኾኑ እዮም ስለዚ ዓዲ እንግሊዝ ዘለኻ ነዚ እውን ምስትውዓል እቲ ሚድያ ናቶም ክነግረካ ይደልኒ ነዚ ግን ነዚ እውን ክትፈልጦን ከተስተውዕለሉን ብኡ መንፅር ኢኻ ድማ ሂወትካን ስድራኻን ኣመቶም ክትገብር ኣብ ቤት ትምህርትታት እዚኣቶም ዘውፅዎ ሕጊ ንሃይማኖታትን ንፍሪሃ እግዚኣብሄር ዘለዎ ስድራ ቤታት ክሕግዝ ዝኽእል ወይ ከተባብዕ ዝኽእል ኣይኮነ ድሓን ካብ ዓዲ እንግሊዝ ከይወፃና ከለና ኣብ ዓዶም ከም ድሌቶም ኣባና ጥራይ ምፃእ ኣብኦም ትነብር ተለኻ ኣብ ዓዶም ከም ሕጎም እዮም ፈቲኻ ፀሊኻ ከምታ ዝበሉካ ኢኻ ክትከይድ ኦኬ መሰል ኣለካ ነፍስኻን ስድራኻን ክትከላኸል ዘድልየካ ክትገብር ኣለካ ግን ኣብዚኣ ነጥብዚኣ ክብላ ዝደሊ ኣብ ዓዲ እንግሊዝ ተለኻ ኣብ ኤሮጳ ተለኻ ምናልባት ቀደም እንተደይ ጌርናዮ ደቅና ንኤርትራ ክንወስድ ኣለና ነዛ ዘረባ እዚኣ ክብል ከለኹ ንባዕለይ ደቂ ኤርትራ ከይወሰድኩ ክብላ ከለኹ ሕርክርክ እናበለትኒያ ግን I will do that ብናተይ ካላንደር ኣብ መዓልተይ ክኸይደ ብሓፈሻ ግን ኣነ ስለዘይገበርኮ ትክክለኛ ነገር ትክክለኛ ጉዳይ ክበሃል የብሉ ማለት ኣይኮነን ኣነ መብዛሕትኡ ግዜ ክዛረብ ከለኹ ወይ ምክርክብ ከለኹ ኣነ ዝገብሮ እንተኮይኑ ደስ ዝብለኒ ግን እዚ ክገብሮ ገና ሰዓቱን ግዜኡ ስለዘይኣኸለ ዘሎ እዩ በቲ ኮይኑ በቲ ደቅና ናብ ኤርትራ ምውሳድ እንታይ ጥቕሚ ክህልዎም እዩ እቲ ባህልናን ክብርታትናን ናብ ኣምላኽ ዘለና እምነትን ንዑ መሰረት ሒዞም እንተዓብዮም ብጣዕሚ እዮም ክሕግዙና ኣብ ስነ ስርዓት ይኹን ኣብ ስነ ምግባር ይኹን ብፍላይ ሕጂ እንታይ ዝበሃል ኣብ ኤርትራ ኢንተርነት የለን ብጣዕሚ ፅቡቕ እዩ ሓደ ወርሒ ኣብ ኢንተርነት ዘይብሉ እንተኸይዶም ከማን ኣብ ኔቸር ከመይ ጌርካ ትነብር እቲ ዝበለፀ ዕድል እውን ከሰማቕርቦ ክእሉ ንመለስ ሕጂ ድሓን ካብቲ ናብ ኤርትራ ፅንሕ ኢለ ሰፊሕ መደብ ስለዘለና ኣብኡ ብዛዕባ ክዛረበ ካብ ዓዲ እንግሊዝ ከይወፃና ኣብ መንጎ ሩዋንዳን ዓዲ እንግሊዝን ኣጋጢሙ ዘለካ Rwanda's reaction is as we stated earlier we were informed of the UK's decision. We took note of UK's decision to terminate the agreement. We just want to reiterate that this was a partnership initiated
تذكروا ده تخونوا أب زحلف وان من البات بزح وزي ونامتين يرى عد إنجليزن يوكين رواندا أنت سمامي عم سدة نياتات نبر رواندا خصدو مس بول كاغامي مس رواندا ديل جيروم كم زنبرو تقدم زنبرة ريش سوناك زجبرو ناتو بارتي زجبرو واني نيرو زوم حج الليبر مس ماتو دمانة تكون نتي وعل كلنا تحساب كانسل جيروميم 350 مليون دولار مليون باوند دما انفست جيروم نيرو نافت بروجكت جزاوتو تسريح قال ملاي نيرو انتاي كخونجي nothing مخنياتو انتاي قاتيمو رواندا اين ملصونينا بعالهم يخون جيركم لما Stories from Africa, from Rwanda, the country famous for its migration deal with the UK. The previous British government had signed a deal with Rwanda. Any migrants coming to the UK, it was to accept the problem of immigration. It wasn't so much about shifting the asylum seekers, it was more about being the British government, the one led by the Conservative Party, always championed by the former. So comes in Rio Zelana, $9 million Miss Rwanda, UK Rwanda as well partnership جيروم نسبات نابوك صدو تنا asylum system دما ونخجبر سممع تغير نيرو درو سممع ترايد يكون تجنزب توهيبو تجزاو تتسريه نيرو نابنا تابيلو تجزاو تكن ريسك زيوم حجز ما تسجن نت project كي ما تخلو كل جنا مسكوا خلو نت project مولو cancel جيروم أبز كريكم تي تغيروا زنبر رايوه 300 مليون pound investigator nerom تتسرح زنبر رايوه on it. About 320 million pounds, that's more than 400 million US dollars. That is the amount the Tories had already spent without deporting a single illegal immigrant. Go 400 structure in Suella Braverman. Last year she was looking at some under construction buildings in Rwanda. Well, those were built with British. So እዚ ገዛውቲ እዚ ትሪእዎ ዘለኹም ነቶም ስደተኛታት ካብ ዓዲ እንግሊዝ ዝጥረዙ ተባሂሉ ዝተገበረ እቶም ህንዳውያን ፕራይም ሚኒስተርን ናይ ሆም ሰክረተሪ ወይ እውን ናይ ውሽጣዊ ሰክረተሪ ዝነበሩ ኩሎም ንሳቶም ደፋፊኦም ነቲ ኩነታት በቃ ሕልምና ነዞም ስደተኛታት ንሩዋንዳ ምጥራዝ ይብሉ ነይሮም ንዑ ከየተግበሩ ከለዉ ንባዕሎም ካብቲ ስልጣን ተጠሪዞም ተኣልዮም ስለዚ እቲ ገዛውቲ ሩዋንዳ ድማ ድሓንእተው ከምቲ ነቲ ሃብትና ሰሪዕኩም ከየትኩም ክሳብ ሕጂ ካሕሳ ክነቢና ዘይበልኩም ምናልባት እቲ ቢልዮናት ዝትእወድዎ እኳ እንተደይከፈልኩም ነዚ 320 ሚልዮን ግን ቅበፅዎ ይብልዎም ኣለዉ ብጣዕሚ ፅቡቅ ገበሩ ከምዚኣ ጌርካ ኢኻ ትሕርሮም ነዚኦም እውን Given to Rwanda by the Tories, we can understand why she's not pleased about getting the plan scrapped. We're not seeing Keir Starmer install his government, scrap the Rwanda plan, for example, years of hard work, acts of parliament. ትሪእዋ ዘለኹም ኣብ ኬንያ ተወለደት ካብ ስደተኛታት ስድራ ዝበቆለት እያ ነይራ ቀንዲ ሕልምናታን ደቂሳ ከላ ብርክ ትብል ካላ ትደልዮ ዝነበረ ድማ ስደተኛታት ካብ ዓዲ እንግሊዝ ብነፋሪት ከተጠሪዞም ናብ ሩዋንዳ ንክኸዱ እያ ክትብል ተሰምዓት እያ ንበዓላ ካብቲ ስልጣን ተጠሪዛ ናታ ፓርቲ እውን ተጠሪዙ ወፂኡ ኣሎ ስለዚ ንሕማቕ ክዕምፅ ዝፍትን ከምዚኣ ሕጂ ኮይኑ ይጥረዝ ማለት እዩ እቲ ፕላን ድማ ወላ ሓንቲ ተስፋ የብሉን ሩዋንዳ ኻ እቲ ገንዘብ ሶራይን ህብን ኢና ኢሎም President Paul Kagame had said that it could happen. He had said this in January, so perhaps the UK was hoping it would all work out. But then, a Rwandan government spokesperson set the record straight. Actually, it is the UK government that has terminated the treaty and not Rwanda. This was not a loan given to Rwanda. This was money sent to Rwanda to carry out specific actions. These actions have been carried out. There is no reason why these funds should be returned. As far as the permanent dwellings, it was stipulated that Rwandans share them with the migrants. Today, the migrants are not coming anymore. Rwandans will live in those dwellings. So እዚ ፅቡቅ ገዛውቲ ንሕና እቲ ገንዘብ ኣለቂዕኩም ኣይኮንኩም ሂብኩምና ሓደ ፕሮጀክት ጌርኩም ስርሑልና ኢልናኩም ኢልኩምና እቲ ገንዘብ ወሲድና ፅቡቅ ገዛውቲ ኣዳሊናልኩም ኣይመፃኹም ስለዚ እዚ ገዛውቲ እዚ ንህዝቢ ሩዋንዳ ክኸውን እዩ እቲ ገንዘብ ድማ ዝምለሰሉ ምክንያት የለን ኢሎሞም ኣይሆፕ ፈሪሆም ኣይመልፅዎም ምኾኑ ግን እቲ ገንዘብ ናብ ዝግብኦ ቦታ መፅኡ ኣሎ ብስርቂ ዝመፀ ገንዘብ እዩ ነይሩ በቀደሞ ቢልዮናት ገንዘብ ኣለዋ ናብ ኣፍሪካ ክምለስ ዘለዎ ካብ ዓዲ እንግሊዝን ብፍላይ እዘን ሃገራት ኤውሮጳ ኣብ ኣፍሪካ ዝገዛ ዝነበረ ኤርትራ ጥራይ ብቢልዮናት ዝትመን ለካ ገንዘብ ከምቲ ውዳን እንግሊዝ ክንፈልጥ ክንክእል ኣለና ሕጂ ናብቲ ኣገዳሲ ዜና ክንሰግርና ናብ ስዑድያ ንኸይድ እዚ ነቲ ጂኦፖለቲክስ ዘገድስ ማለት እዩ The decades-long petrodollar agreement between the US and Saudi Arabia has come to an end. This major shift could reshape the global oil market and challenge the US dollar's dominance. This next report explores the details, what it means for the future of international trade and the rising trend of de-dollarization. Take a look. سعود عرب كبهال كله أب جيوبوليتيكان قطبان العالمين عبشم زلون عب كبر زلوا حجري هذا نعكابو دما نسعود عرب كبر زوهبا نايت زلوا بكرسا زلوا ندادت رايدة يكون استندادت سي بدولار ترايك شوت إيه بمبال بترو دولار زبل ديل سرز جبرتها إذا ديل إذا كانسل كوينو لومي معال تاوي سعود عرب حد شيد لاينات كبر زلا
ሓደ ካብቲ ሄድላይን ኣብዚ እዋን እዚ ነዳዲ ናታ ብዝደለኹ መባጤራ ግዝእዎ ክትብል ጀሚራ ኣላ እዚ ከዓ ነቲ ናይ ኣሜሪካ ዕብለላ ናይ ዶላር ዲዶላራይዜሽን ዝበሃል እቲ ዝዓበየ ፅፍዒት እዩ ዝበሃል ዘሎ In a move shaking the global financial landscape, Saudi Arabia has ended its historic agreement with the United States to exclusively ምዕራባዊ ሚድያ ነዚ ሓበሬታ እዚ ብጣዕሚ እዩ ዝሽፍኖ ዘሎ ምክንያቱ ደሞር ህዝቢ ዓለም በዚ ክዛረብ ተጀሚሩ ብቅልጣፈ ናይ ኣሜሪካ ዕብለላ ክወድቕ ምዃኑ ክህሰብ ምዃኑ ስለ ዝፍለጥ ዘሎ ስለዚ ስዑድ ዓረብ ግን I don't know ብፍላይ ዶናልድ ትራምፕ ተመፅኡ እንታይ ክገብሮ ምኽእል እዚ ናይ ሕጂ ዘሎ ወላ ሓንቲ ክገብር ዓቕሚ የብሉን ጆ ባይደን ማለት እዩ ምክንያቱ ሂወቱ ኣብ ብዙሕ ፖለቲካዊ ፀገማት ኣትያ ስለ ዘለታ ሃገር ምናልባት ዶናልድ ትራምፕ ናይ ዩክሬን ጠጠው ኣቢሉ ናይ እስራኤል ገለገለ ተገይሩ ነዚ ናይ ስዑድ ዓረብ ስቕ ኢሉ ክሪኦ ዝኽእል ኣይመስለንን ምክንያቱ እዚ ነቲ ናይ ዶላር ዕብለላ ዓብይ ፅፍዒት እዩ ኣጋጢምዎ ዘሎ sell oil in US dollars. This petrodollar deal established in 1974 has been a cornerstone of American economic power. Now, Saudi Arabia is free to sell oil in various currencies, potentially weakening the dollar's dominance in international trade. This shift coincides with the growing influence of the BRICS group, which ሓደ ነገር ኣብዚ ክርዳእና ክፈላ ኣለዎ ዶላር ማለት እንታይ እዩ ምንታይ ዶላር ዘድልየካ እንድሕር ኢልካ ብሕፅር ዝበለ ብተደጋጋሚ ክነግር ሰብ ክርድኦ ስለ ዝደሊ ዶላር ስለምንታይ የድልየን ሃገራት ምክንያቱ ነፍሲ ወከፍ ሃገር ብግዲ ዘድልያ እንታይ እዩ ነዳዲ ቁፅሪ ሓደ ምክንያቱ ኤሌክትሪክ ናታ ብዙሓት ናይ ሃገራት ኤሌክትሪክ ካብ ብነዳዲ ዝሰርሕ ነዳዲ ድማ ኩለን ሃገራት የብለንን ካልእ ቴክኖሎጂ የድልየካ ገለ የድልየካ ስለዚ ኩሉ እዚ ነገራት እዚ ነዳዲ ስለ ዘድልየካ ነዳዲ ካብ ስዑድያ ዲኻ ክትገዝእ ካብ ካልእ ዲኻ ክትገዝእ ቀደም ዶላር ግድን እዩ ዘድልየካ ስለዚ መግቢ ነብስኻ ከኣል ወላ ከኣል ዶላር ግድን የድልየካ ነዚ ዶላር እዚ ድማ ወርቅኻን ዘለካ ማዕድናት ሸጥካ ክትረኽቦ ትኽእል ወይ እውን ገለ ነጊድካ ሎሚ ግን ዶላር የድልየካን እዩ ንኣብነት ኤርትራ ምስ ስዑድያ እንታይ ንግዲ ኣለዋ ዓሳ ድያ ትነግድ እንታይ ኢኻ ክትነግድ ትኽእል ገለ ነገር ትነግድ ተኮይና ሕርሻዊ እቶት ናታ ንኣብነት እዚ ኩሉ ሕርሻ ኢንቨስት ዝገብሮ ዘላ ኤርትራ ናብ ስዑድያ ክትነግዶ ትኽእል እያ ስለዚ ነዚ ክትነግድ ካላ እንታይ ክትገብር ትኽእል እቲ ትገብሮ ሕርሻዊ እቶት ንስዑድያ ክትባ ከላ ካብ ስዑድያ ነዳዲ ነቲ ንብረታ ንኣብነት ኣቮካዶ ድያ ኣፍርያ ኮሚደረ ድያ ኣፍርያ ገለ ኣፍርያ ንስዑድያ ክሰዶ ተኽኢላ ስዑድያ ናብ ስዑድያ ክሸጦ ከላ ብሪያል ትሸጦ ተርጅም ለኩም ሪያል ወሲዳ ነቲ ሪያል ከንታይ ክትገብሮ እያ ነዳዲ ካብ ስዑድያ ክትገዝእ ከላ ድማ በቲ ሪያል ዘበለቶ ክትወስድ ትኽእል እንታይ ማለት እዩ ዘጂ ዶላር የድልየካን እዩ ናቕፋ ናታን ዶላር ናቕፋን ሪያልን ጌርካ ክትነግድ ትኽእል ካልእ ኩሉ እቲ ዘድልየካ ፀጋታት ናይ ቴክኖሎጂ ኣብ በዓል ኤርትራ ኢትዮጵያ ካበይ ዝመፅእ ካብ ኣሜሪካ ይኮነ ዝመፅእ ካብ ቻይና እዩ ዝመፅእ ካብ ቻይና ካብ ቪየትናም ካብ ኢንዶኔዥያ በዘን ኤስያ ዘለዋ እዩ ስለዚ ናይ ቻይና ባጤራ የድልየካ እዩ ምስ ቻይና ንግዲ ስለ ዘሎ ዝዓበየ ንግዲ ስለ ዘሎ ብካልእ ኣዘራርባ ኣብቲ ናይ ንግዲ ዓለም ኣሜሪካ ይትጥቀስን እያ ካብ ኣሜሪካ ትደልዮ ንብረት የብላን ኤርትራ ወላ እውን ኢትዮጵያ እንተበልና ካብ ኣሜሪካ ትደልዮ ኣዝዩ ውሑድ እዩ ኣሜሪካ እንታይ ተፍሪ ስለ ዝኾነት እያ ክደልያ There's nothing literally in America ከድልየካ ዝኽእል ኣብዚ እዋን እዚ ምክንያቱ ብቁጠባ ኣሜሪካ ንሃገራት ኣፍሪቃ ዝኸውን ፕሮዳክት የብላ እስከ ካብ ኣሜሪካ ክመፅእ ዝኽእል ንብረት ናብ ኣፍሪቃ ዝመፅእ ኣሎ ትብሉ ንፅሓፉለይ ምናልባት ሶፍትዌር ክትብሉን እዮም ሶፍትዌር ግን ኣፍሪካውያን ብዙሕ ኣይጥቀምሉን እዮም ዘለዉ ፌስቡክ ወይ ጉግል ክትብሉ ትኽእሉ ኢኹም ጉግል ክትጥቀም ትኽእል ኢኻ ኢትስ አ ፍሪ ፕሮዳክት ምናልባት ኣብኡ ኣድቨርታይዝ ንክትገብር ብዶላር ክትከፍል ስለ ዘለካ ገለመለ ግን ስቲል በዓል ኤርትራዊ ይበፅሓን ኣለዋ እቲ ናይ ቴክኖሎጂ ዲጂታል ኢኮኖሚ ኣብ ኣፍሪካ ከምቲ ዝድላ ይማዕበለን ኣሎ ኢነ ሰንስ ናይ ዶላር ግዴታ ወይ እውን ናይ ኣሜሪካ ፕሮዳክት ንክትገዝእ ዝግድደካ የለን እቲ እንኳ ዘገድድ ዝነበረ ቀደም እቲ ዶላር ነዳዲ ክትገዝኣሉ ነዳዲ ብኡ ስለ ዝግዛእ እኽሊ ብኡ ስለ ዝግዛእ ጋለ እዚ ኮሜዲቲ እዚ ናብ ካልኦት ሃገራት ካይድ ዝጀመረ ናይ ዶላር ኣድላይነት ብኡ መንፅር እዩ ዝጎድል እዚ ከዓ ዓብዪ ዜና እዩ ንሃገራት ከም በዓል ኤርትራ ዝኣመሰላ እቲ ዝዓበየ ዜናን ምዕባለን ኢና ቨሪ ቨሪ ሹር መንግስቲ ኤርትራ ነዚ ብቀረባ ይከታተሉ ከም ዘሎን ካልእ ከዓ ክውስኸልኩም እየ ካብዚኣ ተዓቢ እውን ኣላ ሓንቲ includes major economies like China, India, and now Saudi Arabia itself. BRICS nations are pushing for greater use of local currencies in international transactions, further challenging the dollar's traditional role. The recent wave of geopolitical tensions, particularly the war in Ukraine and sanctions on Russia, has fueled concerns about the security of dollar-denominated assets. Central banks responsible for managing a nation's foreign reserves are increasingly worried about the potential weaponization. So, እንታይ ኢና ንርኢ ዘለና እቲ ኩነታት ኩሉ ናይ ዶላር ዕብለላ ከም ዝወድቕ እቲ ብሪክስ ዝበሃል ዘሎ ብሎክ ድማ ነቲ ምውዳቕ ናይ ዶላር ብዝቐልጠፈ ፍጥነት ከም ዝግበር የቃንዖ ኣሎ ስለምንታይ እቲ ብሪክስ ዝበሃል ብሎክ ነብሱ ዝኻለ ቁጠባዊ ዓንተር ስለ ዝኾነ ካብ ግዜ ናብ ግዜ ድማ እናዓበየ ይኸይድ ስለ ዘሎ ብኩሉ መንገዲ ዝወፁ ዘሎ ገምጋማት ድማ እቶም ብሪክስ ካብ ዶላር ወፃኢ ንግዲ ንክገብሩ ንኣብነት እዚ ትሪእዎ ዘለኹም እዩ እቲ ሽፍት ካብ ዶላር ዝወፁ ዘሎ ረይዎ ግሎባል ዲዶላራይዜሽን ትሬንድ ዝብለና ኣሎ ኣብ 2021 ክሳብ 67% ናይ ንግዲ ብዶላር ይካየድ ነይሩ ሕጂ ረይዎ 55% ድሮ
12% أوشتي 3 عامات قديلو له عبي لوطي عبي لوطي بالدرجة عالم كتريو خلقها نغتسل it's crazy تلزلو كنتات Steadily declining from 67% in 2021. Central banks are actively diversifying their holdings towards their currencies and gold. This shift, driven by both economic and political factors, could have significant long-term consequences for global financial. So ننقدنا عالمنا نغطبنا عالمنا عبي لوطي ናይ ብሓቂ ነዚ ቁጠባዊ ኩነታት ከምዚ ንኸነጋንን ኢልና ወይ ገለ ይኮነን እዚ ዝኽየት ዘሎ ኩነታት ኣብ ዓመታት ክፍፀም ዘይክእል ዝነበረ ፍጻመ ኢና ንርኢ ዘለና እንታይ ዝበሃል ኣዘራርባ ኣሎ ኣብ ጂኦፖለቲክስ ወይ ኣብ ቁጠባዊ ለውጢ ኣብ ዓለምና 10 ዓመት ወላ ሓንቲ ከይተለወጠ ክፀንዕ ይኽእል እዩ ኣብ ውሽጢ ዓመት ግን ናይ 10 ዓመት ወይ ናይ 20 ዓመት ለውጢ ክካየድ ይኽእል እዩ ዝብልዎ ኣብዛ ሕጂ ንነብረላ ዘለና 2024 ካብ መዓልቲ ናብ መዓልቲ ካብ ወርሒ ናብ ወርሒ ኢና ንሪኦ ዘለና ስለዚ ኢትስ ክሬዚ ታይም ዘገርም ግዜ ኢና ንነብር ዘለና እዚ ኩሉ ዝግበር ዘሎ ድማ ብጣዕሚ ጽቡቕ ዜና እዩ ንኤርትራ ስለምንታይ እዚ ሕጂ ዝብለኩም ኔክስ ዜና ምስራና ቀጥታ ናብ ኣፍሪካ ናብ ኬንያ ዊልያም ሩቶ ገይርዎ ዘሎ ውሳነ ንሪኢና Secretary General looks to unite more of the world against Russia. States across the global south apparently have other plans. For example, and it's a big one, Iran has proposed a way for BRICS members to trade with each other to bypass the Western control of financial systems. The Islamic Republic of Iran has presented its proposal to the Russian side in the financial bypass the So BRICS plus ዝበሃል ተን ብሪክስ ሓሙሽተ ዝነበራ ነተን ካልኦት ምስ ወሰኻ ንኢራን UAE ስዑድያ ግብፂ ከምኡ ድማ ኢትዮጵያ ምስ ወሰኸ ብሪክስ ፕላስ ዝብል ሽም ተዋሂብዎን ለንቀነ ብኣባላት ባይቶናቶም ኣብ ሰንት ፔተርስበርግ ተራኺቦም ኣለዉ ፑቲን መደረ ናቶ ኣስሚዑ ነይሩ ኣብቲ ዝሓለፈ ናይ ፎሬን ሚኒስተርስ ከምኡ ናይ ቁጠባ ሓለፍቲ ኣብ ዝተራኸብሉ ሓደ ካብቶም ዝሃብዎም 4 ዝኾነ ነጥብታት ዝነበረ ቁፅሪ ሓደ ፋይናንሻል ፔይመንት ሲስተም ቀልጢፎም ክገብሩ ከም ዘለዎም ስለዚ ካብቲ ናይ ኣሜሪካ እትዕብልሎ ስዊፍት ወፃኢ ፔይመንት ሲስተም ብቕልጡፍ ክግበር ከም ዘለዎ ተነጊር ነይሩ ከም መቐፀልታ ናቱ ድማ ኢራን ድሮ ኣብቲ ኩነታት እቲ ብዝቐልጠፈ እገዳ ናይ ኣሜሪካ ካብቲ ዝነበረ መሊሶም ወሲኾምላ ስለ ዘለዎ እንታይ ትብል ኣላ The Islamic Republic of Iran has presented its proposal to the Russian side ስለዚ ኢራን ነቲ ራሽያ ኣበጊሳቶ ዘላ ናይ ፔይመንት ሲስተም ናቶም ሓሳባትን ናቶም ሓሳብን ኣቕሪቦምሎም ኣለዉ ስለዚ in this regard so that we can extend this mechanism to the members to the member countries of the BRICS group then BRICS group ዝበሃላ ተሰማሚዐን ነዚ ሓድሽ ፔይመንት ሲስተም ኩላተን ክጥቀማሉ ተጀሚረን ኤርትራ ብሓጎስ ክትሰራሰር ጥራይ ዘለዋ ምክንያቱ ናይ ኣሜሪካ ገዳ ይኹን ኣይገዳ ካብቲ ገዳ ኣልያትላ ድያ ኣልያትላ ፅልዋናቱ መመሊሱ እናጎደለ ክኸይድ እዩ every step the BRICS ገብሮ ዘሎ in favor ንኤርትራ ንሰናይ ነገር ክኸውን እዩ ምክንያቱ ነዊሕ እዋን ዋጋ ዝኸፈለት በቲ ናይ ኣሜሪካ ዕብለላ ኤርትራ ስለ ዝኾነት ሓንቲ ካብኣተን ምናልባት ተን ካልኦት በዓል ራሽያ ኣብ ዝቐረባዩ ኢራን ልክዕ ካብ ኤርትራ ንላዕሊ ፅልዋ ስምብራት ዝኸፈለት እያ ኣብዚ ኩነታት እዚ ስለዚ እቲ ንሪኦ ዘለና ለውጢ ናይ ብሓቂ ዘገርምን ዘስደምምን እዩ ሓድሽ ፕሬዚደንት ናይ ኢራን ሓድሽ ፕሬዚደንት መሪፃ ኣላ ግን ከም ንሪኦ ዘለና እቲ ኩነታት ግን ኢን ፌቨር ናይቲ ዘሎ ናይቲ ዝኽየት ዘሎ ነተን ብገዳ ዝብላ ዘለዋ ብቐሊሉ ተስፋ ዝህብ ዝኽእል ኩነታት ኢና ንርኢ ዘለና سعودية تقبر زلا بتي دي دولاريزيشن زي ناي حدش payment system مزيج جي زغير زلوا ناي بريكس أبز عمت زدما راشا بريزيدنت نتناتايو هذا عبو على كليو أبو زقبر دما كان credit cards. This plan of project has 3 stages. In the second stage, Russian credit cards will be able to be used in Iran. In the third stage, our credit cards can also be used as Russian point of purchase systems. And this is So Russian Iranan bank system naten بغتا transfer كجبران نتنقد naten officially كجبرو سلزي كلتين هجرات دما بزح نداد زلوانين هجرات دما كاب سأجاتنا راشا كاب سأجاتنا إيران كتكما سلز غلا في الإيرترا دما كلتيو سأجاتنا كلتين هجرات زد ليوان سلزخونو أبز حجينا ودر علم عبي تبغ زينايو سلزي الزون مقصلتا نيتزخية زلو كطباوي كونتاتيو نمودا تابز عب أفريقيا نب كينيا كناتينا هذا أبي زينا سلزولا بكينيا. After a holistic appraisal of the performance of my cabinet and its achievements and challenges, I have today decided to dismiss with immediate effect all the cabinet secretaries and attorney general of the Republic of Kenya. ويليام روتو أبتدي أبي سقطي كم زلوا إيزن الجرزلون السدما بتيناي تاكس بيلي لوز جمرو نتزبي كابسلت عندما إسرائيل كل تجمير كسب حجي كاب جبري ناب جبري كاب تاكس نتهم فاندرس ناتو IMF نمحقواس ويون أدانا يتهجر
ንኸፍል ኣለና ንምባል ንከምን ወይ እውን ንሳቶም ንክቕበልዎ ህዝቡ ኣብ ሓደጋ ስለ ዘተወ መንእሰይ ናይቲ ሃገር ጀንዚ ዝበሃሉ እቶም ወለዶ ተንስኦም ንኩሉ ስልጣናቱ ብድሆ ክገብርሉ ድሕሪ ምጽናሕ ኣብዘን ዝሓለፋ ሒደት መዓልታት ሓደ ዓብይ ውሳኔ ንኩሉ ካቢነናተይ ደምሲሰዮም ሰግዩገዮም ኣለኹ ኢሉ ኣሎ ኢቭን ንሱ እውን ኣይሐጎሶምን ኣሎ ምክንያቱ እቲ ዘረባናቶም ንስኻ መንግስትኻ ተኣለዩ ዝብል ድምፂ እናሓየለ ይመፅእ ስለ ዘሎ ስለዚ መጀመርያ ነቲ ቢል ነቲ ናይ ታክስ ቢል ዝተባሃለ ሰሪዝዎ ቀፂሉ ኩሉ ዓይነት ለውጢ ክገብር ከም ዝደሊ ምሳቶም ክዘራረብ ከም ዝደሊ ድምፆም ክሰምዕ ከም ዝደሊ ክነግሮም ንሳቶም ግን ትሕሱለኻ ኣይነደልየካኒና ዝብል ድምፂ እናሓየለ መፅዩ ብኸመይ ከም ዘሐጉሶም ምናልባት ኣብዚ ሓንቲ ሕፅር ዝበለት ቪድዮ ክንርኢና ንኩሉ ኣፍሪካዊ እውን ኣገዳስነት ክህልዋ ስለ ዝኽእል ዘስምዑዋ እስኪ who doubt that we're living through extraordinary times. We've not been here before. No, we have not. This is unprecedented. Some may try to draw parallels, but we submit there will really be none. Some may say President Mwai Kibaki was here 19 years ago, but that is not strictly true. Indeed, 19 years is a long time. And there's a whole constitution between the late President Mwai Kibaki and now President William Ruto. The circumstances of those cabinet changes are worlds apart. Let's not even dwell on the history of cabinet changes in Kenya, because the bottom line is there has been none like this one before. ሰንታይም ዝብል ዘለዉ ነዚ ጉዳይ እዚ ኣብ ሰፊሕ እዩ ህዝቢ ኬንያ ዝዘረበሉን ኣቓልቦ ናይቲ ምሉእ ሚድያ ምዕራባዊ ሚድያ ውራይሊ ሸለል ኢልዎ ዘሎ ዓብይ ኣርስቲ እዚ ምክንያቱ እቲ ንሶም ዝፈትዎን ዝመረቕዎን ዝደልይዎን ዊልያም ሩቶ ካብ ስልጣን ክድለቅ ከም ዝኽእል ይርዩ ኣለዉ ስለዚ እዚ ሕጂ ተገይሩ ዘሎ ኣብ ታሪክ ናቶም ቅድሚ 19 ዓመት ኣብቲ ግዜ ኪባኪ ዝነበረ ፕሬዚደንትነት ኣጋጢሙ ነይሩ እዩ ግን ከምዚ ሕጂ ዘለናዮ መንእሰይ ካብ ግራስሩት ተንስዩ ኮምፕሊትሊ ነቲ ሲስተም ናይቲ መንግስቲ ነቲ ሲስተም ብምሉእ ክቕያር ከም ዝኽእል ይገብር ኣሎ እዚ ድማ ብዝደለይዎ መንገዲ እቲ መንግስቲ እንተፈተነ ክቕይሮ ኣይከኣለን ጠጠው ከብሎ ኣይከኣለን ብሓይሊ ፈትዩኑ ኣይከኣለን ብምልምላ ምሶም ምዝርራብ ለውጢ ምግባር ኢቭን ካቢነናቱ ክኣሊ ወሲኑ ከሎ እውን እቲ ህዝቢ ወይ እቲ መንእሰይ ክሰምዕ ኣይከኣለን ኣሎ ምክንያቱ ንእሽተይ ንዓና ሕጉሱ ሕጂ ነዚ ናትና ቃልሲ ጠጠው ምስ ኣበለ ኣብቲ ናይ ቀደሞም ክምለሱ እዮም ዝብል እምነት ስለ ዘለዎም ስለዚ ንዊልያም ሩቶ ድማ ስለምንታይ ምሽ ብዙሕ ለውጢ ይገብር ኣሎ ይብሉ ኩሉ እዚ ሕጂ ፀለናዮ ፀገም ወይ ኩሉ እዚ ዕዳታት እዚ ንሱ ምክትል ፕሬዚደንት ከሎ ኣብቲ ቅድሚኡ ዝነበረ ናይቲ ኡሩሩ ኬንያታ ዝነበረሉ ኣብቲ ግዜቱ ናብቲ ምምሕዳር ን5 ዓመት ነይሩ እዩ ስለዚ እዚ ሕጂ ንሪኦ ዘለና ሲስተም ዊልያም ሩቶ 2 ዓመት ኣብ ስልጣን ንገብሮ ኣይኮነ ኣብቲ ስልጣን ኣብቲ ሲስተም ፖለቲካል ኢሊት ንዓመታት ዝነበረ ስለዚ እቶም ዘለዉ ንሳቶም እዮም ወላ ሕጂ ነዚኦም ኣልዩ እቶም ዝቕይሮም ተመሳሳልቲ ሰባት እዮም ካብዚኣቶም ብዙሕ ለውጢ የለን ዝብል ድምፂ መመሊሱ እናሓየለ እዩ ዝመፅእ ዘሎ ስለዚ እቲ ዕድላት ናይ ዊልያም ሩቶ እናፅበበ ክገብሮ ዝኽእልን ክብሎ ዝኽእልን እውን እናከደደ እዩ ዝኸይድ ዘሎ ንእሽተይ ክንሰምዓ ኢና እቲ ኩነታት ከምዚ ቀሊልን ቅድሚ ሕጂ ኣጋጢሙ ዝነበረን ገደ ይኮነስ እዚ ኣዝዩ ፍሉይ መድረክ ምዃኑ እዩ እቲ ሚድያ ናይ ኬንያ ዝዛረብ ዘሎ So let's go straight to the essential question. How did we get here in the first place? We got here for a number of reasons that vary depending on your assessment of the circumstances. We submit ours as follows. First, we got here for failing to read the signs of the times. And the first sign we missed is that of a generational shift on the ground. When youthful protesters by the name Gen Z took to online platforms to air their grievances, they were dismissed with contempt, their views labeled just another regular online chatter. We missed the generational sign when Gen Zs warned that we are not our parents. This was a loaded statement about a different way of seeing things. We missed it. We also missed the opportunity to do something really basic, and that is to listen. When they first hit the roads in peace. ሰንታይም ዝብል ዘለዉ ሓደ ካብዚ ብሰፊሕ እዮም ዝዛረብዎ ዘለዉ ገለ ሚድያታት ናይ ኬንያ ድሮ ከም ዝዕፀቡ ተገይሮም ከም ዘለውን ምክንያቱ ነቲ ኩነታት እናጓሃርዎ ይኸዱ ኣለዉ ብዝብል ማለት እዩ በዚ ኮይኑ በቲ እቲ ኣብዚ ዘብፅሖም ድምፂ ናይቶም መንእሰያት ዘይምስማዕ ንለውጢ ዝደልይዎ ዝነበሩ ኣካይዳ እቲ መንግስቲ ኣቓልቦ ስለዘይሃበሉ ንዓመታት እቶም ኢሊት ፖለቲካል ኢሊት ነቲ ኩነታት ነቲ ፀጋታት ነቲ ሃብቲ ነቲ ሲስተም ሙሉእ ብምሉእ ተቆፃፂሮማ ኣብ ዲሞክራሲ ድማ ኣብ ኬንያ ንሪኦ ኣለና እምበር ኣብ ሙሉእ ሃገራት ዲሞክራሲ ዝረአ ዘሎ ፀገም ኢና ንርኢ ዘለና ኣሜሪካ ንኣብነት ሃብቲ ብምሉእ
ኣብ 1% ናይቲ ሕብረተሰብ ተኣኪቡ ዘሎ ሱሰሚታዊት ናይቲ ሃገር 2,000 ባንኪ ንኢመርጀንሲ እውን ከም ዘይብሉ ዝንገር ስለዚ ኮምፕሊትሊ ብሮክ ዝኾነ ሶሳይቲ ተፈጢሩ ዘሎ በአሜሪካ ሓደ መዓልቲ ከምዚ ናይ ኬንያ እንተተላዒሉ እቲ ሲስተም ንሓትሕዱ ኣብ ሲቪል ዎር ከይድ ከም ዝኽእል ዝንገር ምክንያቱ ኣብ መንጎ ዘለዎምን ዘይብልዎምን ዘሎ ፍልሊ ክንዲ እምባ ሴራ ክንዲ እምባ ኤቨረስት እዩ ኮይኑ ዘሎ እቶም ዘለዎም ካብቲ ናይ ዓለም ብምሉእ ፅልዋ ናይ ዓለም ፖለቲካ ናይ ዓለም ብምሉእ ኣብ ኢዶም ሒዞም እዮም ዘይብሉ ግን ወላ ሓንቲ ኣብ ግዳም ተደርቢዩ ከሎ ሆምለስ ኮይኑ ከሎ ካብ ቁፅሪ ናብ ቁፅሪ ስታቲስቲክስ ናምበር ጥራይ ኮይኑ ዘሎ ትሰብ ማለት እዩ ስለዚ እዚ ኩነታት እዚ መመሊሱ ምዝ ሕጂ ኢንፍሌሽን ዘሎ ምዝ ሕጂ ዘሎ ናይ ቁጠባዊ ፀገማት እንተወሲኽካሉ ቀፃለ ትሰብ ንድሕሪት ናተደርበየ ዩኒቨርሲቲ ይኸብራሎ ኩነታት ይኸብራሎ ስራሕ ወላ ክልተ ስራሕ ተሰራሕካ ነቲ ሲስተም ገዛውቲ ክራይ መመሊሱ ይውስኽ ስለዚ ትሰብ ዝበዝሐ ሰብ ካብቲ ሲስተም እናኸሰረ ክኸይድ ከሎ እንታይ ይኸውን ተስፋ ይቆርፅ ኣብ መወዳእታ ኦርጋናይዝድ ኮይኑ ኣንፃርካ ተተንስዩ ጠጠው ከተብሎ ይትኽእልኒ ኢኻ ስለዚ ሳይንስ ምልክታት ምናልባት ኣብቲ መጀመርያ ክትንዕቆ ትኽእል ትኸውን ወላ ዕጅብ ምዕራባዊ ዓለም እዩ ዝበሃል እቲ youngest generation ጀንዚ ዝበሃል ኣብ ኣሜሪካ እንትኾነ ኣብ ገዛ ኦውነርሽፕ ኣብ ካፒታል ናቱ ኣብ ድኽነ ዳርጋ ዝበዝሐ ድኻ ከም ዝኾነን ኣብ ስድራ ቤቱ ተፀጊዑ ይኸይድ ከም ዘለኒ ዝንገር ሓደ መዓልቲ ኦርጋናይዝ ኮይኑ ኣንፃርካ ተተንስዩ ድማ ጠጠው ከተብሎ ኣይኮንካን ምክንያቱ ንሱ እውን ብዝሒ ስለ ዘሎ ሓይሊ ስለ ዘለዎ እዚ እቲ ኣብ ኬንያ ዘሎ ኩነታት እዩ እንተኾነ እቲ ሃገር ከይት ተፈራረሰት ከላ መፍትሒ ረኺቦም እቲ IMF ዝበሃል ደፋፊዩ ናበይ ከም ዘምፃእካ እዚ ይመስል ምናልባት ትምዕባለታት ናራኹ ሪፖርት ክገብረልኩም እየ ናብቲ ካልእ ጎረቤትና ክንሰግር ኢና ብኣሽሓት ዝቁፀሩ ወታደራት ሶማሊላንድ ልምምድ ናብ ኢትዮጵያ ከም ዝኣተው ተገሊጾም ብኣሽሓት ዝቁፀሩ ወታደራት ሶማሊላንድ ብ5 ሐምለ 2016 ዓ.ም ንወታደራዊ ተዓሊም ካብ ሶማሊላንድ ብምብጋስ ናብ ኢትዮጵያ ከም ዝኣተው እዩ ዝረኸብናዮ ሓበሬታ ዘመላኽት መንግስታዊ መደበር ቴሌቪዥን ሶማሊላንድ ብኣሽሓት ዝቁፀሩ ኣባላት ሰራዊት ንወታደራዊ ተዓሊም ናብ ኢትዮጵያ ዝኸድሉ ዝነበሩ እዋን ብምስሊ ኣሰኒ ዘርጊሕዎሎም ሓላፊ ጀነራል ስታፍ ሶማሊላንድ ሜጀር ጀነራል ኑሕ እስማዒል ነቶም ሰልጠንቲ ናብ ስልጠና ዝኸድሉ ዝነበሩ እዋን ከም ዝሰነዮም መደበር ቴሌቪዥን ሶማሊላንድ ኣብ ዘውፅኦቶ ጸብጻብ ሓቢራ መንግስቲ ኢትዮጵያ ዛጊት ብዛዕባ ወታደራዊ ስልጠና ዝሃቦ ምላሽ የለን ብወገን ሶማሊላንድ ቁፅሪ ኣባላት ሰራዊት ኣሽሓት እዩ ካብ ምባል ሓሊፉ እንታይ ዓይነት ስልጠና ክወስዱ ምዃኖም እውን ይሓበረን እቲ መደበር ቴሌቪዥን ሓያላ ኣውቶቡሳትን ናይ ጽዕነት መካይንን ካብ ሶማሊላንድ ተበጊሰን ንዶብ ከተማ ዋጃለ ሰጊረን ናብ ኢትዮጵያ ከኣትዋ ኣርእዩ ነዚ ጉዳይ ብዝምልከት ድማ ካብ መንግስትታት ሶማልያን ኢትዮጵያን ዝኾነ መልሲ የለን ቅድሚ 6 ወርሒ ላዕለዎት ወታደራዊ መኮንናት ሶማሊላንድ ናብ አዲስ አበባ ብምኻድ ምስ ኢትዮጵያውያን መዘንኦም ብዛዕባ ወታደራዊ ምትሕብባር ከም ዝተዘራረቡ ዝዝከር እዩ ብኣሽሓት ዝቁፀሩ ስንታይ ንርኢ ኣለና ኢትዮጵያ ምስ ሶማሊላንድ ትገብሮ ዘላ ወታደራዊ ኪዳን ወይ እውን ልምምድ እናሓየለ ይኸይድ ኣሎ ከም መሰረት ናቱ ፕሬዚደንት ናይ ሶማልያ ናይ ሃገረ ሶማልያ ናበይ ከይድ ነይሩ ናብ ኤርትራ ከይዱ ነይሩ ሰራዊቱ ብዝተፈላለየ መንገዲ መንግስቲ ኤርትራ እዩ ዝሕግዞ ዘሎ ሓደ እዚ ጥራይ ግን ኣይኮነን ኣብቲ ዞባ ዘሎ ኣብቲ ዞባ ብዙሕ ዝኾነ ምዕባለ ጅቡቲ እንታይ ትገብር ኣላ ጅቡቲ ምስ ሶማሊላንድ ኣብ ጽቡቕ ፖለቲካዊ ኩነታት የላን እዚ ለንቀነ ኣብ ሶሻል ሚድያ ክዘውር ዝቐኒ ጅቡቲ እውን ወታደራዊ ልምምድ ጀሚሮም ኣለው ሰራዊቶም ወታደራዊ ዓቕምናቶም ከርእዩ ጀሚሮም ኣለው ምስ ሶማሊላንድ ድማ ኤምባሲናቶም ኣፅዮም ኣለው ነቲ ቆንስላዊ ጉዳያት ናይ ሶማሊላንድ ኣቢሎሞ ኣብ ውሽጣዊ ኩነታት ናይ ሶማልያ ድማ ብፍላይ ምስ ሶማሊላንድ ኣብ ክርክር ከም ዘለዎ እዩ ዝንገር ስለዚ ጅቡቲ ኢትዮጵያ ምስ ሶማሊላንድ ትገብሮ ዘላ ኣንጻር ረብሓ ስለ ዝኾነ ኣይተቐበለቶን ኣላ ወታደራዊ ሓይላ ሚሊተሪ ማስል ብሎ ጭዋዳ ወታደራዊ ሓይላ ከተርኢ ድማ ትገብሮ ዘላ ምንቅስቃሳት እዩ ዝትሪኦ ዘላ ወታደራዊ ማርሽንግ ነፈርትናታ ገለመለ ዘርኢ ኩነታት ኣብ ሶሻል ሚድያ ሰርኩሌት ይገብር ኣሎ ስለዚ ኣብ መንጎ ኢትዮጵያ ምስ ሶማሊላንድ ትገብሮ ዘላ ሶማልያ ጥራይ ኮነት ተጸሊኣቶ ዘላ ጅቡቲ ንበዓላ ነታ ሶማሊላንድ ፀቕጥ ክትገብረላ ትፍትን ከም ዘላ ይዝንገር ስለዚ ኣብይ ኣሕመድ ብብዙሕ ወገን ኤርትራ ኣብዚ ጉዳይ እዚ ይደብላ ግን እቲ ኩነታት ናይ ቀርኒ ኣፍሪካ ኬንያ እንታይ ይኸውን ኣሎ ኢልና ሱዳን እንታይ ይኸውን ኣሎ ናይ ሱዳን ሎሚ ክሽፍነ ኣይኮንኩን ኣብይ ኣሕመድ ናብ ሱዳን ከይድዎ ዝነበረ እውን ንሱ ንባዕሉ ነብሱ ዝኸኣለ ካልኩሌሽን ዘለዎ እዩ ስለዚ ጅቡቲ ዝኣክል እውን ምስ ሶማሊላንድ ጎረቤቱ ስለ ዝኾነ እሞ ከዓ እቲ ወደብ ናይ ጅቡቲ ሓደ ካብቲ ኢትዮጵያ ካብ ኢትዮጵያ ዝለዓለ ረብሓ ዘለዎ ጅቡቲ እዩ ናብ ሶማሊላንድ ክኸይድ ከሎ እቲ ወደብ ዳርጋ 95% ናይ ኢትዮጵያ ኣታውን ወፃኢን ብጅቡቲ ዝኸውን ዘሎ ናብ ሶማሊላንድ 30% ተኸይዱ
ربحاناتو بمنصر يقدر زلو سلازي اتناي سومالي لاند غيرومو زلو ديل نعتاتهم زربحون كم زي كوني فلطيهم كم دما ኢትዮጵያ አቡ ተበጽያውን ስጋት ክትፈጥሩሎም ስለትኽእል አይደለም ትኩነታት ግን እንታይ ይመስላሉ ዝኩነታት ለቢ ወገን ጅብትውን ብጽቡቅ ተቀቢሎም ከም ዘየለው ኢና ንርኢ ዘለና ወታደራዊ ምትፍናን ድማ እናሐየለ ይኸይድ ኣሎ ንቐጽል ኣብ ኢትዮጵያ ዝጥራ ይኮነን ዘሎ ትምዕባለ ባይ ዘ ዌይ ቶም ሰራዊት ናይ ፋኖ እዚ ኩነታት ናይ ሶማሊላንድ ነቶም ሰራዊት ተጠቂሙ ኣቢ ኣብ ግንባራት ናይ ኣምሓራ ክወስዶም ደልዩ ዘምፆም ዘሎ ዝብል ድምፂ እውን ኣብ ሶሻል ሚድያ ሰርኩሌት ይገብር ኣሎ እዩ ስለዚ እዚ እውን እቲ ተኽእሎ ኣሎ እዩ በቲ ኮይኑ በቲ ናይ ኤርትራ ሕጂ ምስ ተወሰኸ ድማ ኣብቲ ሶሻል ሚድያ ሳዕ ክንደይ ነውፅእ ክፈጥር ምዃኑ ርዱ እዩ እዚ ሓደ እዩ ናብ ትግራይ ገፅና ከዓ ንመለስ ኣብቲ ኣዲስ ኣበባ እኮ መዓት ነገር እንዲ ዘሎ ነዚያ ኻስ ከንስማዕ ስትራቴጂካዊ ገምጋም ካልኣይ ዙር ስትራቴጂካዊ ገምጋም ስምዕ ሰላም ሕብረት ኣፍሪቃ ዝተፈላለዩ ቁልፊ ጉዳያት ዝተዘተየሉን ብኣብዝሓ ምርድዳእ ዝነበሮን መድረኽ ምንባሩ ፕሬዚዳንት ግዜያዊ ምሕዳር ኣይተ ጌታቸው ረዳ ገሊፆም ትግባር ውዕል ፕሪቶሪያ ዝግምግም ዝመድረኽ ኣብ ቀጻሊ ዝህሉ ፖለቲካዊ ልዝብ በቲ ኩናት ዝተመዛበሉ ወገናት ኣብ ምምላስ ብስፍሓት ከም ዝዘተየ ፕሬዚዳንት ጌታቸው ኣዕላው ገጽ ማሕበራዊ መራኸቢኦም ኣብ ዝዘርግሕዎ ጽሑፍ ኣፍሊጦም ኣብቲ መድረኽ ብተወሳኺ ኣብ ምምላስ ተመዛበልቲ ወገናት ዘሎ ጽቡቕ ምዕባለ ፍልጦ ዝተዋሃቦ ኮይኑ ብፍላይ ኣብ ምዕራብ ትግራይ ዘሎ ብዝኸፍአ ዝተሃሰየ ህዝቢ ጸገማቱን ጠለባቱን ብዝተማልአ ዝፍትሐሉ ከይዲ ክህሉ ኣብ ምርድዳእ ከም ዝተበጽሐ እውን ኣመልኪቶም ጉዳይ ምምላስ ኣፍልጦ ውድብ ሕወሓት ኣብ ሱዳን ዝርከቡ ተመዛበልቲ ወገናት አንጸላሊዎም ዘሎ ሓደጋ ኣካል እቲ ስትራቴጂክ ገምጋም ንምንባሩ ብኣውርኡ እቲ መድረኽ ጽቡቕ ከም ዝነበረን ፕሬዚዳንት ጌታቸው ረዳ ኣረጋጊጾም ክልቲኦም ተደራረብቲ ኣካላት ንኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋቂ መሃማት ረኺቦም ገለጻ ምግባሮም እውን ተመልኪቱ ኣብቲ ካልኣይ ዙር ስትራቴጂካዊ ገምጋም ትግበራ ስምዕ ሰላም ንፍሉይ ልኡኽ ኣሜሪካ ቀርኒ ኣፍሪካ ማይክ ሃመር ሓዊሱ ወከልቲ ተላዘብቲ ኣካላትን ሕብረት ኣፍሪቃን ምርካቦም ዝፍለጥ ተምሃሮ ዩኒቨርሲቲ ኢዱ ከም ዘየተወ ሰራዊት ነጻነት ኦሮሞ ኣፍሊጡ ብዛዕባ ጭውያ ተምሃሮ ዩኒቨርሲቲ ክሕተት ዘለዎ መንግስቲ እዩ ክብል ከሲሱሎም ኣብ ዝሓለፈ ቅንያት ካብ ክልል ኣምሓራ ናብ ኣዲስ ኣበባ ይጓዓዙ ዝነበሩ ብዕጡቃት ጭው ተምሃሮ ዩኒቨርሲቲ ብዝምልከት ዝኾነ ዓይነት ግደ የብለን ክብል ሰራዊት ነጻነት ኦሮሞ ኣብ መግለጺኡ ሓቢሩሎም ኣብ ክልል ኦሮሚያ ዞባ ሰሜን ሸዋ ተማገር በጉራቻ ዝተፈጸመ ጭውያ ተምሃሮ ናይ ኣካላት ድሕንነት መንግስትን ታሕተዎት ካድረን ውድብ ብልጽግናን ይዳለዎ ኢሉ ከም ዝኣመን ገሊፆም ሰራዊት ነጻነት ኦሮሞ ትማሊ 4 ሐምለ 2016 ዓ.ም ኣብ ዘውፅኦ መግለጺ ንገንዘብ ተባሂሉ ዝግበር ዓፈናን ጭውያን ኣብ ቀረባ እዋን ናብ ሮይ ማሕበራውን ፖለቲካውን ኢኮኖሚያውን ጉዳያት ዝቐይሩ ክብል ብምግላጽ ኣብዚ ዛዕባ ዝተሓላለኸ ኢኮኖሚያዊ ርክባት ኣሎ ኢሉ ከም ዝኣመን ኣመላኺቱሎ بعنا إنا شويدنا بعنا إنا حلفنا همنا ينزن خذ اللي قد الله هذا كنستيو خذ دك أنا سينو لنا دك تعتي بزحت عتلو صحم دك تعتينيو بعنا النقل قلهم أو كل يتبسط أبدأ كنستيو أهز أو أنت تجاويهم نحن مستشد عمت ولا دك تعتي قينهم بغشي بجزع بدردر زي حجاه وقتلت هندي ريسة هندي يوت سلستي عيدرها معيدر تداري سفتقودنا بسنا يملو له سبلي فلت ريسة استعلو سادكوا سندين أو تدري لهم أمض بهانج بسبرس خاطلت السراوي تأخلو سقلا سقط إلا ما تايم أيو من قست حاجة زي كفنيو حاجة زي كفنيو كل حاجة زي كفنيو سقلا تايلنا لأمو سقط إلا تأيو زميلي هذه تقبلي تأيو واجو زي مهرات تأيو زي ما نت مرحت بعوي تأيو واجو سقط لا عمش تي كتار كتستيات هلا زي تسفانيرنا كيف يكون هاي تاخذوا تلنا يوم وتم لمطو لدي سابال تلعقوا سي لوصاسي كراوشن غيرهم سريقهم كيدهم هاي تتبع هو سريقهم سي لا يكون تبون تيوم وزي زقاطن تزي زيد على زوجين يد على ودا هم غيرو خد هاي خدي أذول مانيو لول كاسات مثلهم اللمبة لهذي تقرأ يوم أوصل بلو يوم دكتنا أصيحنا نردو لواو تشاكا شقوم لا أتو صبق مسيرة مالحاسم يلسلي صم لا أتو أو زيل اللو بالعلواي سلال تقعات لبس حفير خمس سؤال بحال تخينو شي اتعامت بعلم كم زقبروا نرلنا التسركي أبعتهم كم زقدد نرلنا تلازي نسبيات بارت بغاي ما نخلص حدا انتاي لوتي نيرابزسي
ንዝብዶ ስጋ ገዜ ካም ጻለ ኢልካ ትልኸያ ኢሉ ሓደ ኤሪካም ዝበሃል ፖስት ጌር ነይሩ ሓቂ ብሓቂ እቲ ኩነታት ትስርቅን ትዝምታን ኣብኦም ይገድድ ነዚ ናብ ኤርትራ ከላግብዎ ክፍትኑ ከለዉ ግን ደስ ኣይብለናን እዩ በቲ ኮይኑ በቲ ግን ኣባቲና ሕጂ እትንትን ምባል ትርጉም የብሉን ብሓፈሻ ግን ሓንቲ ክንፈልጣ ዘለና ንሳ ጥራያ ኤኒዌይ ሕጂ ናብቲ ካልእ ጉዳይና ክንሓልፍ ኢና መጀመርያ ድማ በዚያ ክንጅምር ኢና ናይ ኤርትራ ብሳዋ ኢና ክንጅምር በዚያ ንጀምር ዝትሪዎ ዘለኹም መበል 36 ዙር ሃገራዊ ኣገልግሎት ኣብ ሳዋ ዝተመረቑሉ ኩነታት መበል 30 ዓመት ፅምብል ናይ ሳዋ ምምስራት ናይ ሳዋን ሃገራዊ ኣገልግሎትን እዩ ስለዚ መቸም ጌጋ እንተለና ሩሙኒ ኣብዚ ፅምብል ናይ ሳዋ ወይ መመረቕታ ናይቶም ተዓለምቲ ፕሬዚደንት ሃገር ኤርትራ ኣብኡ ከይከደ ዝሕልፍ ኣይመስለንን ዳርጋ ካብተን ሚስ ዘይገብረን ወይ ከዓ ዘይሰግረን ነገራት ኣለዋ እዚኣ እያ ሶ ናይ ሳዋ ናይ 30 ዓመት ዘስምዖ መደረ ክንሰምዕ ድሕሪኡ ናተይ ሪኣክሽን ክፍትን እየ መጀመርያ ግን በቲ ንሱ ዝሃቦ መደረስ ከንጀምር ሕፅር ዝበለት መደረ እያ ነይራ ዝኸበርክንን ዝኸበርኩምን ተመረቕቲ 36 ዙርያ ሃገራዊ ኣገልግሎት ዝኸበርክንን ዝኸበርኩምን ወለዲ ዝኸበርክንን ዝኸበርኩምን መምህራንን ዓለምትን ንተመረቕቲ 36 ዙርያን ንወለድን ንመምህራንን ዮሃና 36 ዙርያ ዝምረቐሉ ዘሎ ኣጋጣሚ ብዝተፈላለየ ዓለማውን ዞባውን ዕባሌታት ከም ቀንዲ መሳለጥያ ሃገራዊ ህንፀት ዝወሰድናዮ ሃገራዊ ኣገልግሎት ድሕሪ 35 ዙርያታት እንታይ ኣበርክቶ ገይሩ ኢልና ገምጋማት ኣብ ነካይደሉ ዘለና እዋን እዩ ዝውዕል ዘሎ ምስ ፍሉይነት ሃገራዊ ኩነታትና ከም ናይ ካልኦት ከይበልና ወይ ካብ ናይ ካልኦት ይሓይሽ ይሓምቕ ከይበልና ጸጋ ሰብና ከም ዝዓበየ ዘላቒ ሃብትና ወሲድና ነፍሱ ወከፍ ዜጋ ፍልጠትን ሞያን ክእለትን ተመክሮን ንቕሓትን ደሊቡ ኣበርክቱ ክራብሕ ኪኖ ናይ ነፍሱ ወከፍ ዜጋ ሓይሊ ፍልጠት ከዓ ድምር ፍልጠት ኩሎም ዜጋታት ተዓፃፃፊ ውፅኢት ምንቲ ክህብ ዝተሓለነ ተልእኾን ዝተሰላሰለ ዕማማትን ከምቲ ዝተወጠነ ዶ ነይሩ ብኣሳልጦና ከይተነየትና ሕፅረታትናን ድኸማትናን ከይሸፋፈና ዕቱብ ወልዓዊ ገምጋም ንገብረሉ ጉዳይ እዩ ኣብ መወዳእታ ገምጋም ከዓ ተልእኾታትና ከሊስና ብዝበለፀ ብቕዓት ዝሓሸ ውፅኢት ዕማማት ምቕያስ እዩ ናብ ዝሓሸ ክንግስግስ ከም ዝኾንና ከዓ ዘጠራጥር ኣይኮነን በዚ ኣጋጣሚ ን36 ዙርያ ዝበሃል ከዓ ኣብ ነዊሕ ናይ ህይወት ጉዕዞ ምዕራፋት ድሕሪ 12 ዓመታት ኣብ ቀዳማይ ምዕራፍ ስለ ዘለኹም ኣብ ቅድሚኹም ዘሎ ምዕራፋት ከዓ ብዙሕን ነዊሕን ስለ ዝኾነ ናይ መልቀቕ ፈተና ውፅኢት ብዘየገድስ ኣካደምያዊ ፍልጠትኩም ናብቲ ዝበረኸ ከተደይቡ ብትጉህ ዓያይነት ክእለትን ተመክሮን ክትድልቡ ብዘይ ምዝናይ ክትሰርሑ ማዕዳ ኣይትጸበዩ ወለድን መምህራንን ኣየለይትን ከዓ ሕልናዊ ግዴታ ምክትታሎምን ደገፉን ክህቡ ልዑል ትፅቢት ኣለዎም ዓወትን ኣሳልጦን ተመረቕቲ ዘለዓለማዊ ስቕሪ ንስዋዕትና ዓወት ንሓፋሽ ከምዚ ንሪኦ ዘለና
ሃገራዊ ኣገልግሎት ኣበል 36 ዙርያ تعليمهم وديهم كم زتريهم زلهم شت زبلوا منسيات I think ኤርትራ military super power كم زخونت زرقاقص كنتاتنا نرزلنا تيونكو النزي كتوسخلو تخل تكنولوجي ترايمبر ኤርትራ ترير زخونه وتهدراو عقم كم زلوان تاريخ كم زلوان ابو تهدراو مچم مزي زودادر عقمون كل كم زيكل كمزي عينت حد غزي مرأي دما قداسنت هالو مغنياتو صلاتخا انت عقم خمزه لك سلو دي فلتو كم تنساتو مناورا قبرو زغلو ኤርትራን مناورا يكون انت قبرو زلا كم اكال حقراوي صنبل سلازخوني 30 عامت سوا دما نتهاجر كم هاجر نكتلو زو حاسه نتهاجر كل تزلو معباله ويون دستسرح سرح اكال نايت هاجرا وغلغلوت كم زنبرن تي انتيناتي تمنيت تريفا زلا سيوم كلهم واغا زخفلو عبيتهم ناشتومن زكحسولون زربحولون صبغ زغناصفولون مدرخ كفطرلهم تمنيتيو ابزني راح انت فايرال دخنت ملختي سكرايوا نايزيون غارد سراح ولا حدا يرد لهم ني بتعم كبيت سراح كم زلوم اب كمزي مدرخ يرايك بحكي تصبوز هوني حقوس منفس اب عالم تزتصل مراحي تي زخف مراحي زبهاليو برت حزو وتحدرات ابزلو بوتا ريلاكس تكوينو مسمن سياتو زراخب بريزنت امريكا كمصت تكوينو بمولهم توم سراويت برتهم اركيبهم يمدصنحو أديهم لهم سلازي اتزيج كانن زخف المراحل زبهال جن ابتي وتهدراو تعليم زغبرلو بوتا كمزيلو فري لخ قبر كله كونفيدنس ابتو عبرتسبو ابتو زب سلازلو ترايو كالت انتنا كتبولو يتغلنيها سلازي everything معراباو ميديا انصار ኤርትራ زغبرو اب ريل تايم اب كوننت نافشلن ناتفشني خيدالو ناي نيكست توبيك ناتيك سغري مچم بزي بينيام فيديو خدغبر ابزوانزي نوري علم ملو بزعبه بينيام ناتزاربه كنسغراي Is it true, Bini, that when you win a first tour stage, the second one comes easier because of confidence, because of, I don't know? I would say it's not 100% yes, but بيني قطر حدا تور دي فرانس ستيج تسعيركا تخليتك الله يا زبل واحد قدي امس بلو الله يكون تنكن كحاجز علوا نبل بيني من it can give you a lot of confidence. For sure, when the first time I won, to be honest, I didn't expect it because it's total flat sprint. We go for Gerben, and then I am the last sweeper guy behind. It was like to win this, I was just so incredibly emotional. But the second time, تقدمت ستيج بينيام كعوض كله كجرمكم نعود تمدبت ستيج يكونتن فلات ويكا سطح قلقل سلازي نبرت جيربن زبهال قد سبرينتر نشاتهم قريبا ما زنبرو نعتو ستيج يعني را بينيام كل تكونتات ريو عدل سلا تغافتلو بوتا سلا زرغبه حيل سلا تسمعو نت تاريخ كل جماعات الو قطر حدا نايغانتو ترادي كونسني عالمنا قطر حدا خوينو لابزو وانزي بريكر دي ولا بقطر خري وخلو ابتستساتفو ودرات زمزغبو زلا عوتن زكبو زلا نطبن اب تاريخ كاب سرايو على بيتر ساغان رول موديل ناتو نزنبره برسنتج بوينت ناتو مسز ودادر كوينو خمزلو ميديا كوص جميره لا سلاذ بينيام بصحو زلا درجه بفصم اتحاد كافتري تخيل ነገር አይኮነና ብዙዋን እዚ ከመለሳዚያ አንተ ቪዲዮ ሼር ከከበር ደለ ስለዘሎ ያ
እዚያ ፖስት እዚያ ኣማን ነቢያት ዝብል ወድድ ይጓል I don't know ኣይፍለጥኳ ነቢያት ግን ኣይጓል ሽሚ ግን ኣብ ሽም ደቆም ክኸውን ስለ ዝኽእል ሓንቲ እዚ ናይዚ ላንስ ኣርምስትሮንግ ናብ ኤርትራ ክኸይደ ኢሉ ዝገብሮ ዘሎ መናውረታት ዝምልከት እያ ልክዕ ምስታናተይ ቅድሚ ሕጂ እውን ትንባህ ቢለልኩም ነይረ ሰብ እዚ ኣሜሪካዊ እዩ ኣሜሪካ ማለት ድማ ወላ ህዝቦም ወላ ከለመለዮም ኩሉ ግዜ ፖለቲካዊ ኣጀንዳ ክህልዎም ከም ዝኽእል ምጥርጣር የድሊ ካብ ታሪክ ክንምሃር ንኽእል ክንምሃር ሓንቲ ነገር ክንምሃራ ዘለና እንተኮይንና ካብ ኣሜሪካ ኩሉ ግዜ ጥርጠራ ክህልወና ኣሎ ዋላ ጥዑም ብዛዕባ ናይ ይዛረብ ዋላ ካልእ እዚ ሰብ እዚ ናብ ኤርትራ ክኸይደ ዝብል ዘሎ ናይ ኤርትራ ክኸይድ ከሎ ካብ ቴክሳስ እዩ ስለዚ ሓደ እንታይ ኢሎም ፅሒፎም ኣለዎ ኣብዚ መን እዩ እዚ ክሳዕ ክንዲዚ ኤርትራውያን ደድሕሪዩ ኣርምስትሮንግ ንኤርትራ መፂኻ ረኣየና ዊዝ ሂ መጀመርያ ን5 ዓመት ቱር ዲ ፍራንስ ቻምፒዮን ኮይኑ ዝወደእ እንተኾነ ድሓር ምስ ተፈተሸ ድራግ እናወሰደ ዝገበረ እዩ ስለዚ ኤርትራውያን ኣትሌታት በዚ ክግለፁ እዚ ኣምባሳደር ናቶም ክኸውን ብትክክል ቅኑዕ ኣይኮነን ኢሉ ገሊፅዎ ዘሎ ኣብሶሉትሊ I agree ማለት attention ክበና ኣብቲ ሚድያ ክዛረበልና ፅቡቅ እዩ ንሱ ናትና ቀንዲ ናብ ዓለም ጌት ክኾነና ግን ኣይግባኣን ዝብል ርእቶ ሂብሎ ኣብዚ ማለት እዩ ናይ ብሓቂ ተራር ዝኾነት ነጥብያ ወይ attention ንደሊና ወይ እውን ዓለም ለኻውያን ቱሪስት ክመፁና ክእሉ እዮም ፀገም የብሉን ንሳቶም ከምዚ ሓደ ዓብዪ ሬድ ካርፐት ጌርካ ነዚ ምቕባል ግን ኣድላይነት ክህልዎ ኣይኮነን ከም ተራ ቱሪስት كمان كمتم توريست أبز حلفة حنت يوتيوبر كمان أمريكاويت ناب مس عفار كراخب دلينيري ناب عفار زلو بوتاك خيد دلينيري واي مالت عفار كتريوت سقام يبلان تبهل كتل عليه العلامة جن إثيوبيا خيرا نيرا قدميو مست أجندات زكبر زلنا عفار ركب كلهم غليو أمريكاوين دما بيناي من قد مسلا ركب كلهم غل we don't know تنكا غير مقبار اتمنى قصي بعين ترتراخ اليوم كله حق أنتكم زلون أبزجي أبيك سيرخي بهذا بوست اب تويتر ناتا بزح ديسكاشن تلعيل نيرو قال يوم تخكل على خا كبلو خلو قالو دما حنقولنا كنكفت لنا دبلوماتيك كنكون لنا قالوت كمصونا كنفقت كنكلالنا ترو قالوت كمصونا مفقات صقام يبلون نخالوت عدل محبون ولا حنت مس تحاز يبلون بحفشاغن زز مصقا كم حدا عبي چامبيون كم نيرترا خمصيه سلازبله كم بقى بزعبات فيديوهات ناتو بزح شير يزغبرلو زلو دارغا اب يوتيوب سي فيمس ناغبرناينا نمص زلنا ايرتراين كنتنقالنا هذا سب ايرترا سلازبله كل خاوت تخيد زم اثيوبيان 10 غزي زغبرنا زلو كنتنقالنا ايرترا سلازبلنا بقى ابرسنا كنسكما من عندلي اب يوتيوب حدا سب اتنشن دحريبكايو كتقمالكا دحرايكا اثيوبيان اتنشن كبويل نعها بوحيفكا كتصاوتلكا يخلي سلازي هو صبغ اتنشن ترافيك مصنا نبير تراخ غشولنا عندلينا ግን كل اجنداتات ناتهم دما نخالون كتقملو خمس غلو كنستفل كنكلالنا نزون تعزبتن ريتون زدليو سلازخونه بزحات ديسكاس كيروم لالو بي اكس يرخي بانيره نبحكي اقداس تعزبتي ريتوناي ايرتراوين دما مغلاص يدلي اينو نز منግስት ኤርትራ بزعبازي ሰፊሕ ተመክሮ ስለዘለዎ ምዝሕ ሕጂ ዘሎ ጎሶም ገሊጾም ብፍላይ ሓጎስን ደስታና ብኤርትራ ዘሎ ኣሜሪካ ክትሕጎስ ከም ዘይኮነት ፍሉጥ እዩ رجيم تشينج زبل بوليسنا توم هيك ايروان الله سلازي اب ايرترا زغبر زل حغوس نعاتاتهم دس كبلهم كم زي كل كنفلط علنا سلازي قال نجر كفطر لهم نزي كنتات زن مزراك قال نجر كفطر سلاز غلو تنقا غيدلي يس اتنشن يدلينا توريست يدلينا تعزب تاخذ غبرو زغلو كمصنا اندلغن انتي حيزهم كمصخم زغلو دما كل سفك عزبن كاستولن نزي كنتات دما اقالينا كنري بلان بينز فطر زلو نيرتراويان صعرن نحن سنة من كاسن زفترة دامبر أمريكان أوروبان دنجيتهم زبصحوا يكونون إيرترا تقول شجرات سعرات وبزتبتها كاب حجن دحر بقارات متيوم أمريكاويان توريستس كفتروا زغلوت أجا كم زي لكن فلت علىنا تكبت زغل كبت هاي تبصحوا نالو تراي نحنا كم يجرنا أنا كل جزء بزجانا لي إيرتراويان إن إيرترا عندنا دليا أمريكاويان دليا عربية دليا تشاينا دليا بيتشا دليا ولا قليل دليا كم يجرا إيرترا كابت جرات داتو تسمبر ኤርትራውያን ደገዘለው እኹል ትርፍዮም ቁጠባና ኤርትራ ንምብርባር ቱሪስት ክንብል ከለና ኤርትራውያን ቱሪስትስ እኹላት ትርፋት እዮም ካልኦት ኣይድልዩን እዮም ኣይብልኒ ቀዳምነት ግን ኣብ ህዝቢ ኤርትራ ፎከስ ክንገብር ክንክል ኣለና ንሱ ይኹል ሎሚ መበል 14 ደረጃ ናይ ቱር ዲ ፍራንስ ክካየድ እዩ ምናልባት ቢኒ ገለ ነገር የርየና ኸውን እዩ ብዙሕ ትፅቢት እዩ ዘሎ ኣብ ልዕሊ ቢኒ ኣብ ቢኒ ዝኸዶ ዘሎ ኩነታት ድማ So bini amlaq xaqiska khnu blayna ጽቡቕናቱና ንምንላይ ከም ወትሩ ናይ ሎሚ ኣርስታብ ዝኹዲ ዝኾነ እንተሎ ናይ ሎሚ ናይ ጎበታትዩ ንቢኒ ዝኾነ ስተጃ ይኮነን ግን ዝኾነ እንተሎ ሓበሬታ ክንበኩም ኢና ላይክ ግበሩ ሰፖርት ግበሩ ናትኩም ሓገዝ ኣይተቋርፁ ኮሜንት ግደፍና በልኩ ምዛ ጥዕምቲ ደርፊ ክገትፈኩም እየ ስጋማይ ብርሃነይ ንዓኻ እንተሒዘ ክሳት እንደሒዘ
أمباسادر يفتحنا أوتي أسمع عن بات بريخ دمزي نقرني أقاول صحاي كتعرب ديا اختبرخ سماهاي أمباسادر يفتحنا أوتي أسمع عن بات بريخ دمزي نقرني أقاول صحاي كتعرب ديا اختبرخ سماهاي